ሰላም ሰላም፣ ከመይ ቀኒኹም ተኸታተልቲ መደብ ሃብቶም ዘራ ፍልጠት ሰናይ ቀኒና ሰላም ቀኒና ክኾን መልስኹም በዓል ሙሉእ ተስፋየ። ካልእ እዚ ትምህርቲ ኣብ ሃብቶም ዘራ ፍልጠት ነቕርቦ ዘለና ትምህርቲ ናይ መኪና ይኹን ወይ ድማ ካልእ ዓይነት ትምህርቲ ሓጋዚኹም ኮይኑ ክትረኽብዎ ሰብ ሙሉእ ተስፋ ኢና። ናይ ዛይ ቻነል ዕላማ ድማ ከምቲ ኩሉ ግዜ ዝብለኩም ማለት እዩ ካልእ ነገር ኣይኮነን። ናይዚ ቻነል ዕላማ በብዘለና ዓቕሚ ማለት እዩ በቲ ንእሽቶ ንፈልጦ ነቲ ሕብረተሰብ ወይ ድማ ነቲ ተኸታተልቲ መደባት ቻነልና ናይ ሃብቶም ዘራ ፍልጠት ተዘዘለና ዓቕሚ ንክንካፈል ማለት እዩ። ኩሉ ሰብ ከምቲ ኩሉ ግዜ ዝብለኩም ፈሊጠ ካብ ሰብ ኣይኮንኩን፣ ግን እንታይ ደኣ ከምዚ ውፅእ ኢልካ ከካፈል ኢልካ ሓሲብካ ንእሽቶ ተዘላትካ ዓቕሚ ከተካፈል ኣበፍታን ማለት እዩ ኩሉ ሰብ ክገብሮ ዝኽእል ነገር እዩ። ዝያዳ ከምዚ እናንተ ተቢልና ድማ ከም ሓደ ሕብረተሰብ እንታይ ንኸውን ማዕረቶም ካልእ ብፍላይ ኣብዚ ናይ ምዝዋር መኪና ትምህርቲ ናይ ምዝዋር መኪና ብካልእ ቋንቋታት ዝተፈላለዩ ብዙሓት ዝምህሩ ወይ ድማ ብዙሓት ዝተሓጋገዙ ኣለው ኣብ ዩቱብ ገለ እንተኣትና ኣብዚ ናትና እውን ኣለና፣ ግን ከምቶም ካልእ ኣይኮነን ይፅግመና። ኩሉ ግዜ ነዊሕ ግዜ ይወስደልና ቴዎሪ ንክንሓልፍ ማለት እዩ። እዚ ከዓ እንታይ እዩ ፅቡቅ ጌርካ ዘይምርዳእ እዩ ትኸምኡ ዝገብረና። ብዝከኣልኒ መጠን ኣነ ከምቲ ዝገልፅዎ ሾለናውያን ኮኑ ወይ ድማ ብናይ ቋንቋ ዓረብ ዘሎ ወይ ካልእ ቋንቋታት ዘሎ ዝገልፅዎ ማለት እዩ ኣነ ካብ ዝከኣለኒ መጠን በተዓቅመይ ማለት እዩ ግልፅ ኣቢለ ክምህር እዩ ደስ ዝብለኒ። ከምኡ ቢለ ድማ ዝፍትን ዘለኹ እዚ ንምንታይ ከም ዝገብር ዘለኹ ነቶም ሾርኮርት ተፅንዑ ዘለኹም ወይ ድማ ክትወስዱ ኢልኩም ትዳለው ዘለኹም ኣሕዋትና ንምቅላል ማለት እዩ ካብ 10 ግዜ 15 ግዜ 20 ግዜ ተሪፍካ ድሓር ብዕድል ክትሓልፍ ማለት እዩ ኣፅኒዕካዮ ፈሊጥካዮ ክትኣቲ እቲ ዝበለፀ። እዚ ድማ እንታይ ነቲ ናትካ ኢነርጂ ወይ ድማ ነቲ ፀዓት ንኸተፅንዕ ወይ ድማ ንዝኾነ ነገር ከተብል የጉድልልከ እዩ ገሊፅና ከነፅንዖ ተፈቲና ማለት እዩ። ብዝኾነ ንኺድ ናብቲ ናይ ሎሚ ትምህርትና ሎሚ ካብዛ ቁፅሪ 38 ክንጀሚርና በዛ ሕቶ እዚኣ ሰናይ ምክታል ይግበረልና። እንታይ ትብለና ኣላ እዛ ሕቶ ቪልከን ኦፍ ዶም ሃር ፎራርና ኤክሳምፕል ፖ ኤን ሞገን ፎራረ ካብዞም ዝስዕቡ ኣውቲስታታት ወይ ድማ መራሕቲ መኪና ኤና ኢቲ ብሱል ኣውቲስታ ዝበሃል ይብለና ኣሎ። ኦ ኤን ፎራረ ሶም ቶር ኣንስባር ኦክ ቪሳር ሄንሲን ኣውቲስታ እንታይ እንተኮይኑ ማለት እዩ ሓላፍነት ዝስከም ከምኡ ድማ ሓልዮት ዘርኢ ዝብለና ዘሎ። ኤን ፎራረ ሶም ቢሃሽካር ሲት ፎርዶን ኦክ ሶም ካን ሾራ ስናፕት እዚ ከዓ ሓደ ኣውቲስታ ንመኪንኡ ዝመልካ ከምኡ ድማ ብክስታይ ብፍጥነት ክዝውር ዝብለና ዘሎ። ሴ ኤን ፎራረ ሶም ካን ኣላ ትራፊክ ሬግለር ይብለና እዚ ድማ ሓደ ኣውቲስታ ኩሉ ሕግታት ናይ ትራፊክ ወይ ድማ ናይ ተሽከርከርቲ ዝኽእሎ ወይ ድማ ዝፈልጦ እዩ ዝብለና ዘሎ። ዋላ ንቋንቋ ከመን ብጣዕሚ ፅቡቅ እዩ ማለት ኣብዚ ሕጂ ንኣብነት እዚ ሄንሲንግ ማለት ሓልዮት ቪሳ ሄንሲንግ ክብል ሓልዮት ምርኣይ ማለት እዩ። ኣብዚ ባህርሽካር ማለት ከዓኒ ምምላኽ ማለት እዩ ንቋንቋ ዋላ ከምኡ ክትብል ትኽእልካ ዮ ባህርሽካር ደሃስ ፕሮከት ክትብል ትኽእልካ ስካራይ ንመልሰን ኦኬ መሊስኩምን ክትኮኑ ተስፋ ገብር። እንታይ ሕጂ እታ መልሲ ማለት የነቲ ክትኮን እያ እቲ ሓደ ብሱል ኣውቲስታ ዝበሃል ኩሉ ግዜ ኣንስባር ዝወስድን ከምኡ ድማ ሓልዮት ዘርእን ኣውቲስታ እዩ እዚ እቲ ብሱል ዝበሃል። ስለዚ እታ መልስና እንታይ ትኾን ኦ ትኾን ኣላ። እስኪ ቸክ ንግበራ ያ ረኪብና ኣለና ንቐፅል ናብታ ትመፅእ ዘላ ሕቶና ዱ ሃር ስታን ናት ፎር ኣት ሎታ ኤን ጎንደ ፓሴራ ጎታን ፖቪልከ ሴት ካንዱ ኡንድቪካ ሚስ ፎርሽቶን ሜደን ጎንደ ንስኻ እንታይ ብለና ኣሎ ንሓደ ሓላፊ መገዲ ወይ ድማ ሰጊሩ ዝሓልፍ ብናይ ዝሓልፍ ሰብ እንታይ ትገብር ከተሕልፎ ደው ኢልካ ኣለካ ይብለና ኣሎ። ፖቪልከ ሴት ካንዱ ኡንድቪካ ሚስ ፎርሽቶን ሜደን ጎንደ ምስቲ ብኣጋር ዝሓልፍ ዘሎ ሰብ ብከመይ ዓይነት መገዲ ኣብ መንጎካ ዘሎ ዘይምርርዳእ ከተወግዶ ትኽእል እዩ ዝብለና ዘሎ። የሶከር ኦጎን ኮንታክት ሜደን ጎንደ ናይ ዓይኒ ርክብ ይገብር ምስቲ ዝሓልፍ ዘሎ። ዮቪንካር ፍራንዶን ጎንደ ነቲ ዝሓልፍ ዘሎ ሰብ ሕለፍ ኢለ ብኢደይ ምልክት ይገብረሉ። ዮብሊንካር ሜድዩ ሰት ፎር ኣት ኡብ ማርክሳማ ደን ጎንደ ፖኣት ዮቬንታር ነቲ ዝሓልፍ ዘሎ እንታይ ይገብር ብመብራህቲ ገይረ
የብሎ የዘኻኽሮ ወይ ድማ ምልክት ይገብረሉ ኣነ ይፅበዮ ከም ዘለኹ የቱ ታር ፎር ኣት ኡፕ ማርክሳማ ደንጎንደ ፖኣት ዮቬንታር ኣነ ጥሩምባ ብምህራን ወይ ድማ ጥሩምባ ገይረ እንታይ ገብሮ ነቲ ዝሓልፍ ዘሎ ፅበዮ ከም ዘለኹ ይነግሮ እዩ ዝብለና ዘሎ። ስለዚ ብኸመይ ጌርካ ማለት እዩ ዘይምርዳእ ንኸይመፅእ ኣብ መንጎ እቲ ዝሓልፍ ዘሎን ኣብ መንጎ እቲ ኣውቲስታ ወይ ድማ ኣብ መንጎ ትዘዋር መኪናን ዘይምርዳእ ከመ ቢልካ ተወግደ እዩ ዝብለና ዘሎ። ኦኬ መሊስኩም ኣብ ክትከውን ተስፋ ገብር። እታ መልሲ እንታይ እያ? እዛ መልሲ ቀዳመይቲ እያ የሶ ከር ኦገን ኮንታክት ሜደን ጎንደ ምስቲ ዝሓልፍ ዘሎ ሰብ ብዓይነይ እንታይ ይገብር ይረአ ወይ ድማ ርክብ ክፈጥር ኣለኒ ኢድካ ቪንካ ፍራም ማለት ንሕለፍ ኢልካ ባዕልካ ክትነግሮ ወይ ድማ እዚ እዩ መብራህቲ ጌርካ ከተብሎ ፅበየካ ለኩልካ ክትነግሮ ወይ ድማ ክስተእንዑ ሸበድበድ ከተብሎ ይብልካ ነቲ ሰብ ማለት እዩ። ምክንያቱ ብ4 ማእዝናት ብኩሉ ወገናት ባዕሉ ርእዩ መርሚሩ እንታይ ገብር ኣሎ ክሓልፍ ኣለዎ። ስለዚ እታ መልሲ እንታይ ኦ ትኾን ኣላ። ንቐፅል እስኪ ቸክ ባ ክንገብራ ያ ረኪብና ኢና ንቐፅል። ቪልከን ኦፍ ደስታ ኡፒፍተር ፊንስ ፖኤን ፐርሽን ቢልስ ሬጅስትሬሪንግስ ቤቪስ ይብለና ኣሎ። ኣብ ሓንቲ መኪና ማለት እዩ እንታይ ብለና ኣሎ ካብዞም ዝስዕቡ ሓበሬታታት ኣበና እዩ ኣብቲ ናታ ናይ ዝተመዝገበትሉ መረጋገፂ ወረቐት ዝርከብ እዩ ዝብለና ዘሎ። ኦ ሪኮመንዴራት ሉፍትሪክ ይደከን እቲ ዓቐን ናይ ንፋስ ኣብ ጎማኣ ማለት እዩ ዝድለ ዓቐን ናይ ንፋስ ኣብ ጎማኣ ሪኮመንዴራት ግሎል ላምፕስቲፕ ቲል ስትሮልካስታረ ነቲ መብራህታ ዝኸውን ዝኸውን ማለት እዩ ግሎል ላምፓ ዝብለና ዘሎ ኣምፑል ንሱ እቲ ዝድለ ወይ ድማ እቲ ፅቡቅ ዝበሃል ግሎል ላምፓ ንሱ እዩ ዘርእየና ብኡ ዝብለና ዘሎ። ፎርዶነትስ ሆይድ ይብለና ኣሎ እዚ ካ ብራኸ ናይታ መኪና ዲ ሆግስታ ቶታል ቪክት ፖኤን ስሌፕ ቫግን ሶም ፎር ኮፕላ ስቲል ቢለን ኦን ፎር አራን ሃዋር ቢ ሾርኮርት እቲ ኣውቲስታ ቢ ሾርኮርት እንተልይዎ ምስታ መኪና ስሒዋ ክኸይድ ዝፍቀደሉ ስሌፕ ቫግን ማለት እዩ ወይ ድማ ተወጣጢት ናታ ናይ እቲ ዝለዓለ ሓፈሻዊ ሚዛን ይብለና ኣሎ። እዚ ድማ ሕጂ ካብዚኣቶም ኤነትዮም ኣብታ ሬጅስትሬሪንግስ ቤቪስ ትበሃል ዝርከቡ ወይ ድማ ዝርከብ ኦኬ መሊስኩም ክትኮን ተስፋ ገብር። እታ መልሲ እንታይ እያ? ዲ እዚ ናይ ቪክት ማለት እዩ ብምሉእ ቶታል ቪክት ብሩቶ ናይ ኢንተ ብሩቶ ቪክት ቶታል ቪክት ማክስ ላስት ሸነስተ ቪክት ስካተ ቪክት ገለ ዝብ ዘሎ ምሉእ እቲ ናይ ስሌፕ ቫግን ክንደይ ዓቐን ስሌፕ ቫግን ክትውጥጥ ኣለዋ መኪና ዝብል ብምሉእ እዚ ኣበይ ዝርከብ? ኣብ ሬጅስትሬሪንግ ቤቪስ እዩ ዝርከብ። ስለዚ እታ መልስና እንታይ እያ? ዲ ቀፅል ቫርፎር ሞስተ ዱሃ ሬርሊ ግብሊክ ናርዱ ሾርቢል መኪና ክዝውር ከለካ ስለምንታይ እዩ ተንቀሳቀሲ ዝኾነ ጠመተ ክህልወካ ዘለዎ ኣብ ሓንቲ ጥራሕ ተኽልካ ክጥም ዘይኮነ ናብ ብዙሕ ወገናት ክጥምት ዘለካ እዩ ዝብለና ዘሎ። ዳርፎር ኣትዮግ ኤንዳስት ኤን ሊተን ደል ኦፍ ሚድሲን ፌልት ካን ቢዶ ማ ሃስቲጌቶ ኦፍ ስቶን ምክንያቱ ይብለና ኣሎ ብሓደ ማለት በቲ ተኽልካ ትጥምቶ ወይ ድማ ኣተኪርካ ትጥምቶ ናይ ዓይንካ ማለት እዩ ብኡ ጌርካ ፍጥነትን ርሕቀትን ናይ ሓደ ነገር ብኡ ጥራሕ ክትጥምቶ ስለ ትኽእል ግድን ኣለኒ ናይ ኩሉ ፍጥነትን ርሕቀትን ብግቡእ መታን ክፈልጦ ወይ ድማ ክግምግሞ ከንቀሳቀሶ ዘለኒ እቲ ናተይ ኣቶኪረ ዝጥምተሉ ክስታይ ይብለና ኣሎ ኣቶኪረ ዝጥምተሉ ኣገባብ ዝብለና ዘሎ። ዳርፎር ኣቶግኤን ዳስት ኤን ሊተን ደል ኦፍ ሚት ሲንፌልት ካን ኡፕቴካ ፎረመል ሶምኤ ኢሮረሰ ዝኾነ ዝንቀሳቀስ ዘሎ ነገር ማለት እዩ በቲ ብትኩረት ዝጥምቶ ማለት እዩ ተረዲኡኩም ኣሎ ዲሬክት ሲንደ ዝበሃል ናብ ሓደ ነገር ኣተኪርካ ዝጥምታ ንስያ ዲሬክት ዝበሃል እዚ ብጎባ ዓይና ብካልእ ንሪኦ ድማ እንታይ እዩ ፐሪፈሪ ሲንደ ዝበሃል ማለት እዩ ሕጂ ንዑ እዩ እታ ንእሽቶ ንሳ ናይ ትኩረት ጥመት ንሳ እንታይ ይብለና ኣሎ ንዝንቀሳቀስ ነገር ብኡ ገይረ ጥራሐ ክሪኦ ዝኽእል ዝብለና ዘሎ።
Therefore, Atug and Dust in Litten Del of Meat Sinfeld can say farrier. Anne, Betty Atokira to Mutozhil Trahe, Hebretat, Gri, Zhil Lanazolo. Haji, Enet Amel Sahaji and Captain Celeste Malit. Bahafesha, Katrudakumality, Abdintaiz Lanazolo, Abdinai Kadamai, Mericha Hibn Nazolo, Zuhon and Agarzin Casa as the footnet. Holena, Bugova Inan to Mutola, to Hilahan to Mutina. አቶክራን ተሙተን ጎባ አይና እጂ ጎባ አይና አንተ ክርን ሆይና ህብረታት ክርን ሆይና ናብነት ሰበዚ በዚ ድህራሃ መጽ በዚ ህልፍ ክብል ኮሎ አቶክርካ ሃይጠመትካ አንተ አይነት ክዳን መልስሎ አንተ አይነት ምንቅ ሰዓታቱ ትሪኦካ ኦኬ ግን አብዛ አዳም ይዝለና ዘሎ ፍጥነት ናይ እናይት ነገር ወይ ድማ እቱ ርሕቆቱ ክንደ ርሕቆሎ ግን ብግቡ አይትፈልጦነካ አቶክርካ ደዘይ ጠሚትካ ይዝለና ዘሎ አብዚ ካለ ከአኒ አቶክርካ ደዘይ ጠሚትካ ሲ አብ ምንቅ ሰዓት ዘሎ ነገር ክትሪኦ እንቀሳቀስሪ ዋላ ደውሉ ዘሎ ክትሪኦ አይት ክትፈልጦ አይተና ዝብለና ዘሎ ብጎባ አይና ገርና ሓደ ነገር እንቀሳቀስኩም ዘሎ ክሪኦ ንኸልና ዳርፎር አት ዮግ ኤን ዳስት ኤን ሊ ተንዴል ኦፍ ሚት ሲን ፌልት ካን ሴፋሪያ ብአቶ ኪረን ተጠሚተ ጥራ ሕብሪ ክሪኦ ዝኽእል ይብለና ኣሎ ዚኻ ስለዚ ሕጂ ታ ምርጫ እንታይ እያ ኦኬ እታ ምርጫ ቀዳሜት እያ አቶኪርና ምስ ንጥምት ጥራሕ እዩ ሓደ ርሕቀት ብትክክልን ከምኡ ድማ ፍጥነት ክንደይ ከም ዝኸይ ዘሎ ከመይ ከም ዝቀሳቀ ዘሎ ብትክክል ክንፈልጦ ንኽእል ስለዚ ኢና ድማ ሮር ሊግ ብሊክ ንገብር ዒንትና አቶኪርና መታን ክጥምት ንኣብነት ብጎባ ዓይና ገለ ዝረኣናዮ እንታይ ንገብር ዓይና ጠውና አቶኪርና ንጥምቱ ንምንታይ ፍጥነቱን እቲ ናቱ ርሕቆትን ብግቡእ ንክንፈልጦ ማለት እዩ ብጎባዓይና ገርና ግን እዚ ሮለርሰ ምንቅስቃስ ሓደ ነገር ይንቀሳቀስ ከም ዘሎ ይዋዛወዝ ከም ዘሎ ብጎባዓይና ክርኢ ንኽእል ኢና ኣብዚ ፋርየር ሕብሪ እውን ብጎባዓይና ንኣብነት ኣብዚ ኮፍ ኢሎ ከለኹ ብጎባዓይነ እዩ ዘሎ እንታይ ኣቶኪረ ከይረኣኹ እንታይ ዓይነት ሕብሪ ከም ዘለዎ እዚ ነገራት ይርኢ ኣለኹ ስለዚ እታ መልሲ እንታይ እያ እዚያ እያ እዛ ኦ ማለት እዩ እስክቸክ ንግበርና እያ ረኺብና ኣለና ቫድ ካን ፎሊደንብሊ ኦምዱ ስቴንዲት ሾር ሜድ ዲም ባክዩሰ ቴንት ይብለና ኣሎ እዚ ዲም ባክሲ ዩሰ ቴንት ወሊዕኻ ማለት ናይ ድሕሪት ኣሎ ኣብ ግዜ ድማ ግመ ኣብ ዝኾነሉ ወይ ድማ ፅልግልግ ኣብ ዝብለሉ እዋን ፅልግልግ ክብለኩም ሕማቅ ክስታይ እንተኮይኑ ኩነታት ናይ ኣየር እንተልዩ ስነዮ እንተልዩ ማለት እዩ ዝውላዕ ኩሉ ግዜ ነዚ ትውልዕ እንተኮይኑካ ሲ ሳዕብን እንታይ ከምፃልና ይኽእል እዩ ዝብለና ዘሎ ግሎ ላምፓን ካን ኦቨርሄታስ እቲ ኣምፑል ክውዒ ይኽእል እዩ ለልዓቐን ክውዒ ይኽእል እዩ ባተሬት ካን ላዳስኡር ባተሪ ክውዳእ ይኽእል እዩ ፎር ኣረሶም ሾር ባኮ መይ ካን ብሊ ብሌንዳደ ብድሕረይ ዝዝውሩ ዘሎ ኣውቲስታታት እንታይ ክድጉሑ ይኽእሉ እዮም ይብለና ኣሎ ኦኬ መሊስኩም ኣክትኮን ተስፋ ገብር እታ መልሲ እንታይ ያ እዛ ሲያ እዚ ዲም ባኪዩስ ክንጥቀም ክንውልዕ እንተ ኮይንና ከምቲ ዝበልኩኩም ስነ እንተልዩ ግመ ጣቃ እንተልዩ እዚ ማለት እዩ ኢኻ ትውልዖ ንምንታይ ኢኻ ትውልዖ ብድዕረኻ ዘለዎ ፎራሮ ወይ ድማ ኣውቲስታ መታን ብቕድሞኦም መኪና ከም ዘላ ክሪኢኳ እቲ መብራህቲ እንታይ እዩ ድሙቕ እዩ ድሙቕ መብራህቲ ስለ ዝኾነ ይርአ ንክረአየልካ ማለት እዩ እንታይ ንክትርአ ከየጋጭኻ ብድሕራኻ መፂኦም ከይሃርሙካ እንታይ ትገብር ንሱ ትውልዖ ኣብ ከምዚ ኩነታት ፅቡቅ እንተልዩ እቲ ኩነታት ኣየር እቲ ኩሉ ነገር ፅቡቅ እንተልዩ ግን እዚ ምውላዕ እንታይ ኣየልካ ንምክንያቱ ደሚቕ ስለ ዝኾነ እንታይ ገብሩ ንዕኦም ክደጉሖም ስለ ዝኽእል ስለዚ እታ መልሲ ስያ እስክቸክ ንግበረ ረኪብና ኣለና ንቐፅል ቫኢነባር ፖሊሰን ስቴከን ይብለና ኣሎ እዚ ፖሊስ ኣብዚ ንሪኦ ኣለና ደው ኢሉ ዚ ኢዱ ንጋድም ኣውፅዎ ኣሎ ማለት ዘርጊሕዋሎ ከምዛ ትሪእዎ ብስእሊ እዚ ምልክት እዚ ስንታይ መልእኽቲ ይበና እዩ ዝብለና ዘሎ ብኦደ ዮግ ኦሜዮ ታንደስ ካስታና ኣነን ብቅድሚ ዝመፅን ደው ክንብል ኣለና ንብል ዝብል ዘሎ ዮስካስታና መን ሞዮታንደ ፎርሾራ ኣነ ደው ይብል ግን እዚ በዚ ዝመፅእ ሞዮታንደ ማለት እዩ ይሰው ኢሉ ይዝውር ዮፎርሾራ መን ሞዮታንደ ስካስታና ኣነ ይዝውር እቲ በዚ ዝመፅእ ዘሎ ግን እንታይ ገብር ደው ይብል ብኦደ ዮግ ኦሞዮታንደ ፎርሾራ ኣነ ነቲ ሞዮታንደን ክልቴና ክንሓልፍ እናሓልፍ ኢና መን ሎንግሳምት ቀሲ ኢልና ንሓልፍ እዩ ዝብለና ዘሎ ስለዚ ኣይነት ያ ተመልሲ
ኦኬ መሊስኩም ኣትኮን ተስፋ ገብር እታ መልሲ እንታያ ከምዚ እንተ ገይሩልካ ማለት እዩ ንስኻ በዚ ትመፅእ ማለት እዩ ብማእኸል ናለ ኢዱ ከምዚ ገይሩልካ ኣሎ ንስኻ ብዚ ዘለኻን እቶም ኢድ ምዝመፅ እንታይ ትገብሩ ስታና ትገብር ስለዚ እታ መልስና እንታያ ኦ ስክቸክ ንግበራ ያ ረኺብና ኣለና ንቅፅል ዱ ናርማር ደይ ኤን ላስት ቢል ሶም ሆር ሾርት ኦፍ ቬገን ኦ ሆለር ፖ ኣት ባርያስ ሓንቲ ላስት ቢል ናይ ፅዕነት መኪና ኣብዚ ትቀርባ ኣለካ ይብለና ኣሎ ከምኡ ድማ ካብ ምንታይ እንታይ ኮይና እታ መኪና ይብለና ኣሎ ካብ መኪና ካብ መገዲ ፀዲፋ እዩ ዝብለና ዘሎ እንታይ ክገብርዎ ኣለው ይፅዕንዎ ኣለው ብመኪና እታ ባርያር ማለት እዩ እታ ፅዒና ትኸይድ መኪና ናይ ኣብ ሓደጋ ምስ ኣጋጠመ ብኣ ገይሮም ይወስድዋ ኣብኣ ይፅዕንዋ ኣለው ይብለና ኣለዋ ቫብርዲዮራ ናርዱ ፓሴራር ፕላትሰን እዚ ቦታ እዚ ክትሓልፍ ከለካስ እንታይ ክትገብር ኣለካ እዩ ዝብለና ዘሎ ሆላ ሎግ ሃስቲሄት ኦቪሳ ሄንሲን ሞትዶም ሶም በፊነርሸይ ፖ ኢለር ኢን ቪድ ቬገን ይብለና ኣሎ ቀስ ፍጥነተይ ትሑት ይገብሮ ከምኡ ድማ ነዞም ኣብዚ ከባቢ መገዲ ዘለዉ ማለት እዩ ነዚኦም እንታይ ይገብር ይጥምጥ ሓልዮቱ ድማ የርኢ ዝብለና ዘሎ ዝኾነ ከተብሎም ይብልካን ኣብዚ ክወፁ ገለ ክእሉ ስለ ዝኾኑ ቀስ ክትብላ ኣለካ ማለት እዩ ብሊንካ ሜድ ሄልዩሰት ፎር ኣት ቫርና መታንደ ትራፊክ በዚ ንትመፅእ ዘላ መኪና እንታይ ይገብር ብምሉእ መብራህቲ ገይረ መብራህቲ ይውላዓለን ብሊንካ ገብርን ጥፍውሉ የብለላ ንምንታይ ንኸጠንቅቓ ማለት ነዛ ትረክበኒ መኪና በዚ ትመፅእ ይብለና ኣሎ ፎርሸታ ፎርቢ ፕላትሰን ፎር ኤንድራድ ሃስቲሄት ኤፍተርሾም ኦሊካን ሃወር ሄት ፖ ሞታንደ ሸርባና እዚ ሓደጋ በዚ ናይ ካልእ በዚ ናተይ ፅርግያ ዘይኮነ በዚ ናይ ዘሞታንደ ወይ ድማ ትረክበኒ መኪና ብካልእ ኣጋጢሙ ስለ ዘሎ ፍጥነተይ ካ ይቀየር ከም ዘለኽዎ ይቕፅል እዩ ዝብለና ዘሎ ኣንቬንዳ ቫርኒሽ ብሊንከ ኦክ ስታና ይብለና ኣሎ እዚ ድማ ናይ ተጠንቅቕ ሓደጋ ይውልዕ ከምኡ ድማ ደው ይብል እዩ ዝብለና ዘሎ ስለዚ ነቲ ኣጠቕናዕ ትመልሲ ብሮ መሊስኩማ ፅብቕቲ ሕጂ እንታይ ትገብር እዚኣታ መልሲ እንታይኣ በዚ እንተመፂኻ ኣብዚ ፀዓን ተሪእካ ማለት እዩ ሓንቲ ላስት ቢል ወዲቓ በታ ባርያር ቢል ገይሮም ማለት እዩ ብኣ ገይሮም ይፅዕንዋ እንተልዮም እንታይ ትገብር ንስኻ እዚኦም ኣብዚ ሰባት ኣለው ክተሃርሞም ወይ ድማ ከንገለሎም ከይረኣዩካ ክወፁ ስለ ዝኽእሉ ፍጥነትካ ትቕንስ እንደገና ድማ ሓልዮ ታሪእካ ተሓልፍ ፅጊያ ኢልካ ናብኦም ከይቀረብካ ማለት እዩ ስለዚ እታ መልሲ ዓይነት እያ እዛ ቀዳመይቲ ዘላ ክቸክ ንግበራ ሓቅናተ ኮይና ያ ረኺብና ኣለና ንቐፅል ኢቦደ ሲትዎክነርና ካንዱ ፎርሴታ ራክት ፍራም ኢደን ፎርሽታ ኮርሽኒንግን ይብለና ኣሎ ኣብዛ ፎርሽታ ኮርሽኒንግ እዚኣ ናይ እዚኣ እዚኣ ፎርሽታ ኮርሽኒንግ መጀመርታ መጥወይት መልገሲት ማለት እዩ ኣብዚኣ ከ እዚኣ ፎርሽታ ኮርሽኒንግ ዝብለና ዘሎ ኣብዘን ክልቲኦም እዚኦም ግን እንታይ እዩ በዚኣ ተኽልካ ክትከይድ ኣብዚኣ እውን ተኽልካ ክትከይድ ያለር ሆገር ሬገል ኢነወን ኦብዶም ኣብ ካብዞም ክልተ ሓደ ማለት እዩ ኣብ ሓደኦም ወይ ድማ ኣብ ክልቲኦም ኣብ ዝኾነ ሲ ሆገር ሬገል ዝሰርሓሉ ቦታ ኣሎ ድዩ ዝብለና ዘሎ ዮ መን ኤንባርት ኢስትዋክንኦ እወ ግን ኣብኦ ጥራሕ እዩ ዮ መን ኤንባርት ኢስትዋክን ቤ እወ ግን ኣብዚ ኩነት ናይ ቢ ጥራሕ እዩ ዮ ኢቦደ ሲትዋክነርና እወ ኣብ ክልቲኡ ሲትዋክን ሆገር ሬገል ወይ ድማ ናይ የማን ሕጊ ይሰርሕ እዩ ናይ ሆገር ሬገል ዝበሃል የለን እዩ ዝብለና ዘሎ እዛ መወዳእታ ድማ ስለዚ ነቲ ኣታ መልሲ ሆገር ሬገል ዝሰርሕ ሲ ኣሎ ድዩ ብዙ ዝብለና ዘሎ ትሕቶ ኦኬ መሊስኩም ኣክትኩን ተስፋ ገብር እታ መልሲ እንታይ እያ ኣብ ክልቲአን እያ ኣበላ ኣብ ሴ ዘላ ማለት እዩ ኣብ ክልቲአን ኣብዚ ንዓና ኹን በዚ ዝመፅእ ዝኾነ ምልክት ኣይንርኢን ዘለና ደውበል
ወይ ድማ ቀዳምነት ህብ ኣብ ዝብል ምልክታት ኣይንሪአን ዘለና። ስለዚ ኣብ ባይታ ይኹን ወይ ድማ ኣብዚ ታቤላ ኣይንሪአን ዘለና ዋላ ኣብዚ እውን ዝረአየና ኣለን። ስለዚ ኣብ ክልቲኡ እንታይ እዩ ወገረገል እዩ ዝሰርሕ። እስኪ ቸክ ንግበራ ያ ረኺብና ኣለና። ንቐፅል ዱ ሆር ላስታት ብሬዶር ፖ ቶክ ሬከት ፖዲን ቢል ኦ ደሳ ኩተር ኡት 50 ሴንቲሜትር ፍራንፎር ቢለን ንስኻ ዕንጨይታት ወይ ድማ ጠዋሉ ኣብ ክስታይካ ሰቂልካ ኣለኻ፣ ኣብ ዝባን መኪናካ ሰቂልካ ኣለኻ። ኦዴሳ ኩተር እዚኣቶም ድማ 50 ሴንቲሜትር ቅድሚ ናይ መኪናካ ወፂኦም ኣለዉ ይብለና ኣሎ። ቅድሚ መኪናካ ፍራንፎር ኢሉ ኣፀሊምና ኣሎ ወፂኦም ኣለዉ። ቢሃቨር ዱ ማርካ ኡት ላስተን ናርዱ ሾር ኢዶግ ይሰብ ብግዜ ቀትሪ ክትዝውር ከለካ ምልክት ክትገብረሉስ የድልየካ ድዩ ዝብለና ዘሎ። ዮ ዮ ሞስተ ኣልቲድ ማርካ ኡት ላስት ሶም ኩተር ኡት ፍራንፎር ቢለን እወ ኩሉ ግዜ ቅድሚ መኪና እዩ ዝወፀ ፅዕነት ምልክት ክገብረሉ ኣለኒ ዝብለን ዘሎ ግድን ክገብረለኒ። ዮ ኦም ደን ኡት ሁታንደ ላስተን ኤ ስቮር ኣት ኡፕቴካ ፎር ኦቭሪጋ ትራፊክ ንተር እወ እቲ ወፂኡ ዘሎ ናይቲ ላስት ወይ ድማ ናይ ፅዕነተይ ነቶም ካልእ ኣውቲስታታት ንክርእዎ ወይ ድማ ከዝተባህለሉ ዘፀጉሞም እንተኮይኑ እዩ ዝብለና ዘሎ። ነይ ዮ ቢሃቨር ኢንተ ማርካ ኡት ኡት ሁታንደ ላስት ናርዮ ሾር ኢ ዶግዩስ ብግዜ ቀትሪ ክዝውር ከለኹ ንዝወፀ ፅዕነት ካብ መኪናይ ንዝወፀ ፅዕነት ማለት እዩ እንታይ ክገብረሉ ምልክት ክገብረሉ ኣየድልየኒን ዝብለና ዘሎ። ነይ ደ ቢሃቨርስ ኣልድሪግ ናር ላስተን ሁተር ኡት ሚንድረአን ኤን ሜትር ፍራንፎር ቢለን ኣየድልን እዩ ትሕቲ ሓደ ሜትሮ እንተኮይኑ እትወፅእ ዘሎ ፅዕነት ካብ መኪናይ ምልክት ክገብረሉስ ኣየድልን እዩ ዝብለና ዘሎ። ጀነቲ ኣጠቐነ እቲ መልሲ ሕሶብላ ፅቡቅ ጌርኩም ኦኬ መሊስኩም ኣትዎን ተስፋ ገብር። እታ መልሲ እንታይ እዛ ካልአይቲ ዘላ ማለት እዩ ንካልእ ኣፀጋሚ እዩ ንክርእዎ ኢልካ ተኣምን እንተኮይንካ እንታይ ትገብር ማለት እዩ ምልክት ክትገብረሉ ኣለካ። ግድን ትገብረሉ ግን ማዓስኡ ልዕሊ ሓደ ሜትር እንተወፅያ ልዕሊ ሓደ ሜትር እንተወፅያ ግን ግድን ይረአ ኣይረአ ማለት እዩ ኣፀጋሚ ይኹን ኣይኹን እንታይ ትገብረሉ ኣለካ ምልክት ክትገብረሉ ኣለካ ይብለና ዘሎ። ብቅድሚ ዝወፅእ ኣብ ግዜ ቀትሪ እንታይ ትገብረሉ ማለት እዩ ቪት ፍላጋ ጌርካ እንታይ ትገብር ምልክት ትገብረሉ ብግዜ ለይቲ ተኮይኑ ድማ ቪት ፍላጋን ከምኡ ድማ ቪት ሊክታ መብራህቲ ድማ ፃዕዳ ትገብረሉ ብድሕሪ ድማ ቀይሕ ፍላጋ ወይ ድማ ቀይሕ ጨርቂ ከምኡ ድማ ቀይሕ መብራህቲ ጌርካ ምልክት ትገብረሉ ልዕሊ ሓደ ሜትር ዝወፅእ እንተኮይኑ ትፅዕነት ማለት እዩ። ኣብዚ ግን እታ መልሲ እንታይ እያ እታ ሪምሊት መልሲ እታ ፍትሓዊት ዝኮነት ወይ ድማ ቅንዕቲ መልሲ ብያ ነቶም ካልእ ኣፀጋሚ ኢልካ እንተገምጊምካ እንታይ ክትገብረሉ ኣለካ ምልክት ክትገብረሉ ኣለካ እምበር 50 ሴንቲሜትር ግድን ኣይኮንካ ምልክት ክትገብረሉ ኣብ ኖርማል ኩነታት ኣየር እንተልዩ ወይ ድማ ዳሓን ዝርአ እንተኮይኑ እቲ ነገር ማለት እዩ። ስለዚ እታ መልሲ እዚኣ ኣፀጋሚ እንተኮይኑ እንታይ ትገብር ምልክት ትገብረሉ ክንረአያ ያ ረኪብና ለና ንቐፅል ድሾር ኢኩቲ ሽለሜትር ፐርቲመ ብሰብዓ ትዝውር ኣለካ ይብለን ኣሎ ዩለን ፖቢ ለንስ ሆግራ ሲዳ ሃምናር ኡታንፎር ኣስፋልት ካንተን ብየማን ዘሎ ናይ የማን ጎማታትካ ናይ መኪናካ ካብቲ ፅርግያ ወፃኢ ዓሊቦም ኣለዉ ይብለና ኣሎ። እንዳዘወርካ ከለካ ሁር በርዱ ዮራ ከመይ ክትገብር ኣለካ ዮ ስሌፐር ጋሰን ኦስቲር ፎር ሽክቲት ኡፖ ቬገን ነዳዲ ይሰዶ ከምኡ ድማ ቀሳ ቢለ ናብዚ ይመልሳ ዩ ዝበና ዘሎ ዮ ብሮምሳር ሆርት ኦስቲር ፎር ሽክቲት ኡፖ ቬገን ሆርት ማለት ብሮምሳ ብሓይሊ ይገብር ከምኡ ድማ ቀስ ኢለ እንታይ ገብራ ናብዚ መልሳ ዮ ቢሆለር ሃስቲሄተን ኦስቲር ፎር ሽክቲት ኡፖ ቬገን ፍጥነተይ ከም ዘሎ ኣቂበ ከይድ ከምኡ ድማ እንታይ ገብር ይብለና ኣሎ ናብዚ ቀስ ኢለ የውፃ ዝብለና ዘሎ ናብ ፅርግያ ዮ ብሮምሳር ሚዩክት ኦ ቭሪደር ክራፍቲት ፖራተን ፎር ኣትስናፕት ኮማ ኡፖ ቬገን ቀስ ኣቢለ ብሮምሳ ይገብር ታራት ግና እንታይ ቀልጢፈ ዕፅፍ ኣቢለ ናብዚ ናብዚ መገዲ የደይባ እዩ ዝብለና ዘሎ የነቲ ኣጠቃናይቲ መልሲ
ኦኬይ መሊስኩ ማትኮን ተስፋ ገብር ሕጂ እንታይ ብዘን ሓስቡ ዘለና ኣብዚኣ ክንገል ኢላ ተዓሊባ ጥቃ ኩሉ ግዜ ከባቢና ክንሪኦ ኣለና ማለት እዩ። በዚ ኣለና ከውል ኣለና እንታይ ክንገብር ኣለና ብዚ እንደገና እዚ ድማ ክንግምግሞ ኣለና እዚ መሬት ከመይ ዓይነት መሬት እዩ። ካብዚ ተወፂኻስ ብጣዕሚ ድኹም ክኾን ይኽእል እዚ ሒዙካ ክከብል ይኽእል እዩ። ዝኾነ ጥንቃቐታ ዘይገብርካ እታ መልሲ እንታይ እያ? እዛ ቀዳመይቲ ጋዋስ ትሰዶ ቀሳ ኣቢልካ ድማ እንታይ ትገብር ተኣቱና መገዲኻ እዚ ከዓ ንምንታይ ከምኡ ክትገብር ዘለካ ብሮም ሰፎር ተተጊርካ ሃንደበት ማለት እዩ። ምናልባት ደው ክትብላታ መኪና ቀልጢፋ እንደገና ድማ ቀሲልካ ክትውር ክትፍጥና ብድሕራካ መኪና እንተለያ እንታይ ትገብር ሃንደበት መፅካ ብሮምሳ ክትገብር ከለካ ድሕራካ ዘላ መኪና ክትሓርመካ ትኽእል እያ። ወይ ድማ ብድሕራካ ዘሎ ናብዚ ክእለ ወይ ናገለ ከለ ዝኮነ ካልእ ሓደጋታት ክመፅእ ክእል እዩ። እዚ ብሄለር ሃስቲገትን ሃስቲገት ከም ዘለካዮ ተቅፅል ከምኡ ድማ ናብዚ ዝብለና ዘሎ ድማ ከም ዘለካዮ እቲ ሃስቲገት ተቅፅል እንተሊካ ማለት እዩ ትፍጥነት ከም ዘለካዮ ጋዝ ትብልካ ዘለካ እዚ ምናልባት ኣብዚ ድሓን ኮይኑ ፀኒሑ ኣብዚ ሕማቅ መገዲ ፀኒሑ እንታይ ገብር ይኽእል እዩ ከፅትፈካ ወይ ክስታይ ክገብረልካ ይኽእል እዩ ናብ ካልእ ከብለካ ክእትወካ ይኽእል እዩ። ሕጂ ፍጥነትካ እንታይ ክትገብርሎ ጋዝ ክሰደለካ ማለት እዩ። ዮ ብሮምሳር ሚዩክት ዝብለና ዘሎ ቀስ ኢለ ብሮምሳ ይገብር ከምኡ ድማ ብሪደር ክራፍቲ ዝብለና ዘሎ ቀስ ኣቢልካ ብሮምሳ ትሕዝ ኣለካ ሃንደበት ድማ ነጀው ተዓፅፍ ተሊካ ማለት እዩ። እቲ ሚዩክት ሒዘልካን ዘሎ ብፍጥነት ተኸይዳላታ መኪናካ እንታይ ክኸውን ይኽእል እዩ ናብዚ ብሓይሊ ስለ ተዓፅፍ ዘለካ ናብዚ ክትመፅእ ተኸእላታ መኪናካ በዚ ዘላ መኪና እውን እንታይ ክትሃርመካ ወይ ድማ ምስ ክትጋጮ ተኽእሎታት ኣሎ። ስለዚ እታ ዝበለፀት እንታይ እያ በር ዝብለና ዘሎ ከመይ ትገብር ኣለካ ጋዋሽ ትሰዳ ቀስ ኢልካ ድማ ናብዛ ፅርጊያካ ትምለስ። እስኪ ቸክ ንግበራ ያ ረኺብና ኣለና መቕፅል ኢቪል ከን ኦፍሲት ኮነና ኤደ ስቶሪሽ ትሪስክ ኣዱ ካንድራባስ ኦፍ ፋርት ብሊን ድህት ብዕውረት ናይ ፍጥነት ማለት ክትፅሎ ትኽእል ወይ ድማ ከጋጥመካ ዝኽእል ሲ ኣበናይ ኩነታት እዩ ዝብለና ዘሎ ናር ዮግሌም ናር ሞተር ቬገን ኦ ሾር ኢን ኦፋርተን ኣብ ሞተር ቬግ ፀኒሐ ሽዑ ናብ ኦፋርት ክኣቱ ከልኩ ይብለና ኣሎ። ኦፋርት ማለት መውፅእ ፅርግያ ካብ ሞተር ቬግ ወይ ድማ ካብ ዝኮነ መውፅእ ፅርግያ ማለት እዩ ካብቲ ቀንዲ ፅርግያ ዝተወፀሉ ቦታ እዩ። ናር ዮ ፎር ሞተር ሜድ ላስት ቪል ፖደን ስሞላ ቬገን ኣብዚ ፀቢብ መገዲ ንዛ ላስት ቪል ክራኸብ ከልኩ ዝብለና ዘሎ ናር ዮ ኦካር ፋርተን ፖ ፖፋርት ስትሬካ እንትል ሞተር ቬገን እዚ ፖፋርት ዝበሃል ድማ ንኣብነት በዚ ጌርካ ናብዚ ሞተር ቬግ በዚ ኣለና ናብዚ ትፅምበረሉ መገዲ ማለት እዩ ኣብኡ ክስታይ ፍጥነተይ ክውስኽ ከለኹ እዩ ዝብለና ዘሎ። ሕጂ እዚኣ ክንደይ ግዜ ተዛሪብና ፋርት ብሊን ድሀት እንታይ ማለት እዩ ዕውረት ናይ ፍጥነት ማለት ፍጥነትካ ሲ ክንደይ ከም ዘሎ ዘይርዳእካ ንኣብነት 140 እንዳ ከድካስ 80 ትኸይድ ዘለካ ኮይኑ ክስማዓካ ከሎ እዩ እዚ እቲ ዕውረት ናይ ፍጥነት ዝበሃል ማለት እዩ። ኣይትሪኦን ኣይትፈልጦን ዘለካ ክንደይ ትኸይድ ከም ዘለካ ኣበይ ከጋጥመካ ትኽእል ምረፁ። ኦኬይ መሊስኩም ክትኮን ተስፋ ግብር እታ ሕቶ እንታ እታ መልሲ እንታ እዛ ቀዳሚት ዘላ ኣብ ሞተር ቬግ ፀኒሕካ ሞተር ቬግ ብናህር ካትከይ ትፀንሕ። ስለዚ ምስቲ ነዊሕ ትኸደሉ ኣብቲ ሞተር ቬግ ትጓዓዝ ፀናሕካ ኦፋርት ክትወፅእ ከለካ እንታይ መስለካ ከምዚ ኖርማሊ ሴራ ጌርካ ትፀንሕ ከም ዝውትር ጌርካ ትፀንሕ እቲ ኖርማል ክትከይድ ትፀናሕካ መስለካ ሞ ብዘለካ እንታይ ትገብር ጉቡእ ፍጥነት ኣይትቕንስን ማለት እዩ። ስለዚ ኣብይ ዕውረት ብ130 ተከይድ ተፀኒሕ ካብቲ ሞተር ቬግ ሽዑ የጉድሎ ኣለኹ ናብ 80 ናብ 70 የጉድሎ ኣለኹ ኣብቲ ኦፋርት እንዳበልካ ኣብ 110 ገለ ምስ በፅሐት ዝዝሓለት ኮይኑ ስማዓካ። ስለዚ እዚ እቲ ክስታይ ማለት ዕውረት ፍጥነት ዝበሃል እታ መልሲ እንታይ እያ እዛ ቀዳሚት ዘላ ማለት እዩ። እዚ ቸክ ንግበር እስኪ ረኺብና ኣለና ኤደቲ ሎህተት ኣት ኣንቬንዳ ረጉሜራደ ዴክ ቤጋግናደ ዴክ ፎርሸዳ ሜድ ኒ ስሊት ባናፖ ፐርሽን ቢላር ሌት ላስት ቢላር ኦ ሌታ ስሌፍ ባግናር ይብለና ኣሎ። እዚ ቤጋግና ደ ዴክ ማለት ሜድ እቲ ረጉሜራ ደ ዴክ ዝበሃል ኣረጊት ማለት እዩ ናይ ቀደም ጎማታት ዝተጠቀምናሉ ክኸውን ከሎ ግን እንታይ ገብር ማለት እዩ እቲ ረጉሜራ ደ ዝበሃል እቲ መኪና ትረግፀሉ ዘሎ እቲ ካልእ ዋላ ሓንቲ ከም ዘለዎ ፀንሕ ማለት እዩ ጥዑ እንተኮይኑ ውሽጢ እቲ ካልእ ማለት እዩ እቲ መኪና ትረግፀሉ ዝኾነ ንሱ ጥራሕ እንታይ ገብሮ የቀይርዎ እቲ ናይ መርገፂ ማለት እዩ ናይ መኪና እቲ ሞኒስተር ዘለዎ ማለት እዩ። እዚ ጥራሕ ዝተቀየሮ እንታይ ይበሃል ረጉሜራ ደ ዴክ ይበሃል። ሕጂ እዚ ፍቆድ እዩ ኣብ ናይ ሰብ መኪና ማለት ኖርማል መኪና
ሌት ላስት ቢላር ደን ናይ ፅዕነት መካይን ማለት እዩ ደን ዓበይቲ ዘይኮነ ተን ናእሽቱ ናይ ፅዕነት መኪና ከምኡ ድማ ዘን ናእሽቱ ማለት እዩ ተወጠጥቲ ኣብዚአን ክንጥቀመለን ክስታይ ይፍቀድ እዩ ዝብለና ዘሎ ሕጂ ኣብዚ እንታይ ኣቢለ ኣለኹ ኣብዚ ንሱ መሊስዋ ዘሎ ወይ ድማ መሊሶማ ዘለዉ እንታይ እዩ ኣብ ስሌፕ ቫግናር ጥራሕ ኢሉ መሊስዋ ኣሎ ግን እታ መልሲ እንታይ እያ ኣንቢቤ ፅቡቅ ገይረ ማለት እዩ ተረዲአ እያ እዚኣ ክስታይ ማለት እዩ ክትጥቀመሉ ትኽእል ኣብ ዝኾነት መኪና ኣብ ኩለን ፈርዶን ትጥቀመሉ ትኽእል ግን እንታይ ከተረጋግፅ ኣለካ ንስኻ ጥዑይ ድዩ ፅቡቅ ገይሮም ዶ ኣቢሎም እዮም ሕዲሶም እዮም ሕዲሶም እትረጉመራ ደ ዝብለኩም ዘለኹ ፅቡቅ ገይሮም እቲ ናይ ክስታይ ኣላጊቦም ድዮም ክንታይ ዓይነት ክስታይ ትካልታት ትካልከ ፅፍፍ ስራሕ ድያ ትሰርሕ ኢልካ ክትሓስብ ኣለካ ማለት ክትጥቀመሉ ኮላ ካልኣይ ነገር ብዙሕ ብመኪና ነዋሕቲ ነዊሕ ማለት እዩ ማይልስ ወይ ድማ ክስታይ ብዙሕ ትንቀሳቀስ ክትከውን የብልካን ነዋሕቲ መገዲ ክትከደሉ የብልካን ኣብ ላስት ቢል እንተኮይኑ ድማ ብናይ ቅድሚ እንተጌርካ ቀልጢፉ ይኣርግ ስለ ዝኾነ ብዙሕ ተመራፂ ይኮነን ግን ፍቅድ ዩ ክትጥቀመሉ ብሕፅር ዝበለ ማለት መልሲ እታ መልሲ ኣነ እዚኣ ዝብላ ኣላ ፎርደን እዩ ዝብላ ዘሎ ንሱ ግን እንታይ እዩ ገይርዎ ዘሎ እዛ ስሌፕ ቫግናር ገይርዎ ዘሎ ድሓን እታ ሸለል ንበሎ ማለት እዩ እዚኣ ናሕለፋ እታ መልሲ ግን እንታይ ኣላ ፎርደን እንታይ ንጥቀመሉ ኢና ፎርሳት ግን ካብ ብተወሳኺ እንታይ ኣለና ክንጥቀመሉ ከለና ክንሪኦ ኣለና ኣብ ዓይነት ትካል ፅቡቅ ገይሩ ተሰሪሑሎ ማለት እዩ ከነብል ኣለና ከምኡ ድማ ነዊሕ መገዲ ዘይንኸውን ከዓኒ ክንገብሮ ንኽእልና ፀገም እዩ ኣለና ዋላ ነዊሕ መገዲ ንጓዓዝ ግን ተመራፂ ኣይኮነን ማለት እዩ ኣይፍቀደካን ዘይኮነ ዝብለካ ተመራፂ ኣይኮነን ንነዋሕቲ መገድታት ትጓዓዝ ተኮንካ ብዙሕ ግዜ ከምኡ ድማ ላስት ቢላር ኣብ ናይ ቅድሚት ቦታ ክትገብሮ ረጊመራ ዝኾነ ደይ ከዓኒ ተመራፂ ኣይኮነን እዩ ዝብለና ስለዚ ታመልስና ታመልሲ ንሱ ኢልዋ ዘሎ እዚኣ ግን ታመልሲ ታ ቅንዕቲ እንታይ ኣ ኣላ ፈርዶን ይፍቀድ እዩ ንቐፅል ድሓን ኣብ ወይ መለስና ንኸይድ ሓምሳ እንታይ ይብለና ኣሎ እዚኣ ናይ ሎም መዓንቲ ናይ መወዳእታ ሕቶና ክትከውን እያ ተስፋ ገብር ውሒዱና ሕቶታት ኣይትበሉ ብዝከኣለኒ ይገልፆ ስለ ዘለኹ ኣብዚ ሕቶታት ኣብዚ ውሽጢ ሕቶታት ኣብ ሓንቲ ሕቶ ከምዝብለኩም ኩሉ ግዜ ብዙሕ ሕቶታት ክመፀና ክእል እዩ ተዘዋዊሩ ጥራሕ እዩ ዝመፀካ ማለት ኣብቲ ፈተና ቃላት ቀያይሮም ስለ ዘምፅኡልካ ንስኻ ኣብ ሓንቲ ቃል ስለ ሒዝካ ዝፀንሕ እዩ ዘሽክዑካ እምበር እቲ ንሱ በቃ ውሕድ እቲ ጥርኒፍካ ክትሪኦ ከለካ እቲ ትምህርቲ ናይ ትራፊክ ማለት እዩ ውሕድ ቢልከን እየ ደን ቫን ሊጋስተ ፖፎሊ ደን ፎር ደን ሶም ሾር ቢል ኦክሃር ኖት ናርኮቲስ ኤምነ ኢብሉ ደት ዝብለና ዘሎ እዚ መኪና ዝዝውር ማለት እዩ ኣብ ደሙ እዞም ናርኮቲስክ ዝበሃሉ እዞም ከምዚ ድራጋት ማለት እዩ ኣብ ዝተረኽቦ ሰብ እንታይ ይኸውን ሳዕቤናት እዩ ዝብለና እዞም ናርኮቲስክ ዝበሃሉ ካናቢስ ዝበሃል ኣለዉ ንበዓል ካናቢስ እንታይ የጠቃል ከም በዓል ሓሽሽ ማሪዋና የጠቃል ማለት እዩ ከምኡ ውን እዞም ሰንትራል ስቲሙሌራንደ ዝበሃሉ ድማ ኣለዉ ንሳቶም በዓል ኣንፈታሚን ዝበሃሉ በዓል ኮካይን ዝበሃሉ ኣለዉ ኦፒዮደር ዝበሃሉ ከዓ ኣለዉ እዚኦም ሄሮይን ትራማዶል ፋንታኒላ ዝበሃሉ ከምኡ ድማ ሃሊሶነ የነር ዝበሃሉ ኣለዉ ከም በዓል ኤልሲኤዲ ከምኡ ድማ ሲሎሲቢን ዝበሃሉ ኣለዉ እዚኣቶም ሕጂ ካብዚኣቶም ኣብ ደምካ እንተተረኺቡ እንታይ ይኸውን እዞም ናርኮቲስካ ኤምነ ዝበሃሉ ማለት እዩ እንታይ ይኸውን ፖሊስ ተረኺቦም ካነሱ ፀኒሑ ኣብ ደምካ እንታይ ይኸውን ሳዕብዮን እዩ ዝብለና ዘሎ ቤተር ኢለርፌንገልሰ ኦተር ካላት ሾርኮት ቤተር ማለት ገንዘቦ መቕፃዕቲ ከምኡ ድማ ቤት ማእሰርቲ ዝብለና ዘሎ ወይ ሓዲኡ ካብዚ ማለት እዩ ከምኡ ድማ ሾርኮርትካ ትሕደግ ፕሮቭቲደን ፖ ሾርኮርት ፍርሌንግስ ሜድ ኤትኦር ንኣብነት ፕሮቭቲድ ንፈልጦ ኢና ክልተ ዓመት እዩ ዘለና ሾርኮርት መስ ወፅኸ ኣብ ክልተ ዓመት ዝኾነ ዋላ ደቀቕቲ ጌጋታት ጌርካ ማለት እዩ ሾርኮርትካ ክሕድጉካ ክእሉ እዩ ናይ መፈተኒካ ግዜ እዩ ከመይ ንስኻ ስነ ስርዓት ጌርካ ዝውር ኣለካ መርኣይካ ግዜ እዩ ሕጂ ኣብቲ ክልተ ዓመት ክጥንቀቕ ኣለካ ሕጂ ዘን ክልተ ዓመት ዝነበራ እንታይ ይኸውና ይብለካ ኣሎ ብሓንቲ ዓመት ናዋሕ ሰለስተ ዓመት ይገብሩልካ እዩ ዝብለና ዘሎ ከምዚ እንተረኪቡልካ ኣብ ደምካ ይብለካ ኣሎ ቫርኒንግ ኢ ሾርኮርትስ ሬጅስትር ኣብዚ ናይ ምዝገባ ናይ መምርሒ ፍቓድ ኣብኡ መጠንቀቕታ ይፀሓፈካ እዩ ዝብለና ዘሎ ኦተር ካላ ሾርኮርት ኢ ሆግስት ኤን ሞናት ዝለዓለ ንሓደ ወርሒ ዝኮኑ ማለት እዩ እንታይ ትግብር ሾርኮርት ናትካ ወይ ድማ መምርሒ ፍቓድ ናይ መኪናካ ትሕደግ እዩ ዝብለና ዘሎ እነቲ ኣታ መልሲ
ኦኬ መሊስኩም ኣክትኮኑ ተስፋ ገብር እታ መልሲ እንታይ እዛ ቀዳሚት ዘላ ካብዚኣቶም ተተረኪቡካ ካብዞም ናርኮቲክስ እምነ ኣብ ደምካ ማለት እዩ ወይ ገንዘባዊ መቕፃዕትን ሾርኮርትካ ድማ ትሕደግን ወይ ድማ ቤት ማእሰርትን ሾርኮርትካ ድማ እንታይ ትገብር ትሕደግ ካብዚአ እንታይ እታ መልሲ ስለዚ ኣብዚ ማለት እዩ ናርኮቲክስካ እምነ ዝበሃል ፍቑድ ኣይኮነን ተተረኪብካ ድማ ከምዚኣ ተጋጥመካ ማለት እዩ ተዚ ተኣሲርካ ገንዘብ መቕፃዕት ለካ ሸርኮርታ ግድናካ ትዕደግ ማለት እዩ ኣብ ልዕሊ ወይ ገንዘብ መቕፃዕት ለካ ወይ ድማ ቤት ማእሰርትካ ኣለካ ኣብቲ ልዕሊ ሸርኮርትካ ምሕዳግካ ማለት እዩ ስለዚ እታ መልሲ እዚኣ ቸክ ንግበራ ያ ረኪብና ኣለና እምበኣርከስ ክቡራት ተኸታተልቲ መደብ ሃብቶም ዘራ ፍልጠት ንሎም መዓልቲ ኣዳለየን ዝነበርኩ ሕቶታት ነዚአን መልሳ ይመስላ በዘን ዘዳለኹን ሕቶታትን ትምህርቲ ከምኡ ድማ ዝሃብኮ መግለፅን ዕጉባት ክትኮኑ ተስፋ ገብር ኣብ መወዳእታ ቪድዮ ሪኢኹም ምስ ወዳእኹም ላይክ ምግባር ድሕሊ ላይክ ድማ ሸር ካልእ ሕቶታት ተልኩም ኮመንት ምግባር ኣይትዕመቁ እቶም ሳብስክራይብ ዘይገበርኩም ድማ ሳብስክራይብ ጌርኩም ነታ ደወል ፀወጥዋ መታን ኣብ ቀፃሊ ንፅዕኖ መደባትና ብቐሊሉ ክመፀኩም እቶም ሳብስክራይብ ዝገበርኩም ድማ ብጣዕሚ ነመስግነኩም ተስፋ ድማ ንገብር መሓሪ መደባት ነቕርበልኩም ክንህሉ ዝኾነ ንሎም መዓንቲ ኣብዚ ኣክለና ሰሰናይ ዘበለ ንኹላትና